ሰላም ተኸታተልቲ ሰማዕትና ሎሚ ድማ ብዛዕባ ውልቀ መለኻውያን ስርዓታት ብፍላይ ከዓ ከመይ ገይሮም ኣብ ስልጣን ይመፁን ከመይ ገይሮም ከዓ ንነዊሕ ክፀንሑ ይኽእልን ክንዘራረብ ኢና ምሳይ ህያብን ዘርእስላሰን ኣለው ከም መእተዊ ክኾነና ህያብ በኣኻ ክጅምር ዓይነት ምሕደራ ወይ ፎርምስ ኦፍ ገቨርንመንት ምስኡ እውን መዋቕር መንግስቲ ብዛዕባ ዝስከ ሓደ ሓደ መብርሂ ሃበና ከም መእተዊ قنيلنا سامي هو كم زغتو لا صنحك بزحات عينتات منقستات ينديم زلو كابم قالنا متقاس حجي نعمنات ديمقراسي زي بالعمر ديمقراسي او منقست زي بالعمر كنجمر نخلينا ديمقراسي اب ايد حزب زلا على سلطان زقدف منقست او سرعه تباهيلو ترغمي كالي وهم يمزغلصو بقلا مصحف مالتي مبزحتهم تنتنتن نعمنات نحبرات منقستات امريكا كم ديمقراسياويت كم فلتي مراحتنا ديمقراسي غيرهم زغروا كن فلتز بعنا نغير نتلي غناو بريبريزنتاتيف زبحال ويكا بتوكالي ديمقراسيات تمرح ويتمرح امريكان بعلامه مالتي جخاله عين الديمقراسيات ونا لو مالتي توكالي دي كونس تاوز خونه ديمقراسي وي دايركت ديمقراسي بعل امر ونا لو مالتي اتي تاوز ديمقراسي زبحال تم زيغاتات نايتا حجر وي نايتا حجرات أبتي decision making way up to سنتات وخن أبتي سرحات ناي منقستي بمولهم بقبو زنتفو مالتي كان عينت نمنت ريبابليكان بحال أمرون على مالتي ريبابليك بحال نمنت ريبابليك زلوان أبتي سم نايتان حاجة ريبابليك زلوان حاجات زحاتين هنفلت مالتي تان ريبابليك بحال مستويان سرعتات مرحتن بحزبي زمراتو مالتي بحزبي زمراتو مرحت زلوان حاجات بزحتو جزي ريبابليك ينز بحال عن بلالنا مالتي بحافش أقرأ أنقلقن بنجوز محاضرة زي كنا يعني زي نبلندلنا زي ريبابليك نبلندلنا مالتي عملت أب دوب أمريكا لاز بزح ريبابليك زلوان مالتي زحتين بعد الأرجنتين هم تكس نقل بوليفيا هم تكس نقل كالوت ممكن تكس نقلين أبت ريجن مالتي كاو حليفنا نجوساوي جزاز بهالونا لو مالتي بنجوز تمرح زخاء قال زرار بان تايم مالتي كاب ولدنا بمول ولدي زي محرالف مالتي السلطان بتنجوس كاب بجنريشن بولدي زخيت مالتي من السعودية العربية منطقة نخل عمان كنطقة نخل أفريقيا بعد سوازيلاند بالنا عايشة حجرات الله أنا مالتي كانت كم أكل نقرأتون عنسا كومونيزم زبالون كم عينت governance و government يوم زحاسبوه كومونيزم زبال كابسنا حسب كومونيزم استمسرت عينت منقستاوي سرعات مالتي بخلا زاربة مبزحتو وان بحنتي سلفي زمرح من تشاينا خلينا كم اكزامبل ويكوبا خلينا فيتنام قلنا مثلا حجرات اللو انا مالتي كاله مودا كاله عينت سرعات كا ولك ملكاو سرعات بحال الله مالتي ولك ملكاو سرعات بحال كا حدا ولك ملاخي ابل علي منقستي ملوء سلطان دلو عينت سرعاتي مالتي هذا مراحل حق خفتسم خل حق سرع خل وملو بعلي زكايدو مالتي حنت حقر كوين زبز حيوان زي ولك ملكاو سرعات نبلدلنا دقف ناي سراويت وي وتحدراو دقف الله ناي حقر سراويت بعلو سلا زقاطرو امناتو سايد وي كامنا دقف الله مالتي بخالا زربا حجب زحات حقرات ممكن تقصنا خلينا دحرنا ونمصن خون كم قولن كلقو ابزن زبل كون حجب مولن عينتات ناي من أمرارها وسرعتات ميلاندلنا حدا سلطان زبل أمر الله مالتي كلن زترنف تسلطان بخمية مقارحه كفل على خيلو خول قن كلهم إذا من قستات كانوا لهم زنحنا سلطان زحازو أكلات ناي حنت حجر يوم نبلالنا مالتي كلا حنت حتى تام مودة تا لاست كفلنا حتى خاب زعبا governmentality مواقر ناي من قستي ومحضر عن تاي مثل قلقت لن زنح كان سلني زي governmentality بحال عمل ميشيل فوكوز بحال فيلوزوفر ناي فرنش سي جميرو كاب كلت ناي انجليزيا قالاتي خادمه زي governmentality زي بالامر نبعل تقال مالتي تحنتي government تبل وي كاب منغست تبله تحنت قال كا rationality زي بالمالتي rationality قال رتعوا تحاسبينا احنا فنقل نخو من المال بتقرينيا اجا كلت كابزن كلت ووردز governmentality rationality زي بحالا قالت زقومت هذا governmentality كم عمر انت داري ريناغن زتودب ويكا ودو بوليتيكاوي سلطان تدقيمكا نزيغاتات ام محضرهم ام ناي غزا رسوم محضرهم اكتيفلي ويكا بنطف كم زساتفو ناي مقبار حيل زقوم لا حيل يمالش حجنا governmentality زبحالو بزحات عينت حيلتات الله حالنا عملت
ልዑላዊ ስልጣን ዝበሃል ኣሎ ወይ ከዓ ሶቨሬን ፓወር ንብሎ ማለት እዩ ብቋንቋ እንግሊዝኛ እዚ እንታይ ዝገብር ኣብ ሓንቲ ሃገር ዘለዉ ሕግታት ኣብ ምህናፅ ክኸውን ይኽእል ዶባት ኣብ ምሕላው ክኸውን ይኽእል ግብሪ ኣብ ምምሕዳር ክኸውን ይኽእል ከመይ ጌርካ ግብሪ ተመሓድር ማለት እዩ እዚኦም ብምሎም ዝቆፃፀር ዓይነት ሓይሊ እዩ ማለት እዩ ካልእ ዲሲፕሊናሪ ፓወር ዝበሃል ወይ ሓይሊ ናይ ዲሲፕሊን ዝበሃል እውን ኣሎ ማለት እዩ እዚ ከዓ ከመይ ጌርካ ኸ ነቲ ሕብረተሰብካ ትሰርዖ ብኸመይ ጌርካ ኸ ናብቲ ትደልዮ ዕላማ ንኽተብፅሖም ከመይ ትሰርዖም ንኣብነት ናይ ኤርትራ ክንከይድ ንኽእል ንኸውን ናይ ሳዋ ከመይ ገይሮም ዲሲፕሊናሪ ክስታይ ይምህሩኻ ማለት እዩ ከም ኤግዛምፕል ናይ ዲሲፕሊናሪ ፓወር ክንወስዶ ንኽእል ኢና ማለት እዩ ካልእ ኣብ ኤሮጳ ናብ ገለም ብብዝሒ ዝረአኻ ባዮ ፓወር ዝበሃል ኣምር እውን ኣሎ ማለት እዩ ባዮ ፓወር ዝበሃል እቲ ርክበታትን እቲ ሪሶርስስን ናይቲ ህዝብኻ ክእለታት ክኸውን ይኽእል ስኪልስ ናይቲ ሕብረተሰብካ ብኸመይ ተጠቂምካ ናብ መዓላ ናይቲ ሕብረተሰብ ክተውዕሎ ትፍትን ማለት እዩ ከምኡ ዓይነት ዝገብር ፓወር እዩ ባዮ ፓወር ዝበሃል ማለት እዩ ኣብ መወዳእታ እውን ቢሮክራሲ ዝበሃል ኣምር እውን ኣሎ ማለት እዩ ቢሮክራሲ ዝበሃል ኣምር ከዓ ከምዚ ኣብ ኤርትራ እንታይ ኢና ንብል መብዛሕትኡ እዋን ላዕለዋይ ክፋል ሓሊፍሎ ብልካ ማለት እዩ ዝኾነ ነገር ምስ ገበርካ ገለ ሓበሬታ ወሲዶም ላዕለዋይ ክፋል ከይድሎ ትበሃል ማለት እዩ ከምኡ ድሕሪ ገለ መዓልትታት ምስ መፃኻ እውን ካብ ላዕለዋይ ኣካል መልሲ መፀና ትበሃል ማለት እዩ ከምኡ እንዳበልካ ሸንኮለል እንዳበርካ ትነብር ማለት እዩ ላዕለዋይ ዝበሃል ክፋል ኣምር ንባዕሉ ስኻይ ትሪኦን ኢኻ ዘይርአ ዓይነት ሓይሊ ንዓኻ ግን ገለ ንኸይትገብር ዝዕንቅፀካ ወይ እውን ንሕማቕ ንኽትገብር ዝደፋፋዕካ እውን ክኸውን ይኽእል ማለት እዩ ከምኡ ዓይነት ፓወር ሓደ ንዓኻ ብፅቡቅ ዘይረኣያካ ኣብ ቅድሚኻ ዘይረኣያካ ግን ኮንክሪት ዝኾነ ኢፌክት ወይ ፅልዋ ዘለዎ ሓይሊ እቲ ቢሮክራሲ ንብሎ ዘለና ማለት እዩ ሕጂ ብከምዚ ብሪፍ ላይ ሳማራይዝ ገይረ መሓለፍኩ ማለት እዩ ህያብ እሳ መንታ ንእሽተይ ውስኽ ከብለልካ ኣብዛ ናይ ፉኮ ድበልካ ሓደ ካብቲ ፉኮ ብዙሕ ግዜ ወይ ንዑ ዝጠቕስዎ እቲ ገቨርንመንታሊቲ ወይ እቲ ግዝኣት ዶ ንበሎ ብትግርኛ እቲ ኣርት ኦፍ ገቨርንመንት እዮም ዝብሎ ወይ ፉኮ በዓሉ እውን ከምኡ እዩ ዝብሎ እቲ ጥበብ ናይ ምሕደራ እዩ ዝብሎ ፖዘቲቭ ዲ ወይ ኔጋቲቭ ዲ ወይ ከም ተጠቐምካሉ እዩ እዚ ቢሮክራሲ ክትብሎ ዝፀናሕካ እዚ ኣብሶሉት ፓወር ክትብሎ ዝፀናሕካ እዚ ኩሉ ነገር ማለት እዩ እተን ሓይልታት እተን በበይና ዓይነት ሓይልታት ንኣብነት ሶቨሬን ፓወር ክብል ፀኒሐ ማለት እዩ ነናተን ስራሕ ኣለዎ ንኣብነት ሶቨሬን ፓወር ቫዮለንት ክኸውን ይኽእል እዩ ዓማፂ ገፋዒ ክኸውን ይኽእል እዩ ማለት እዩ ናብ ውግእ ዘምርሕ ነገራት ክኸውን ይኽእል እዩ ማለት እዩ እቲ ዲሲፕሊናሪ ዝበሃል ኣምር ንባዕሉ እቲ ዲሲፕሊናሪ ፓወር ዝብሎ እሱ ማለት እዩ ዲሲፕሊን ናይቲ ሕብረተሰብ ፀቂጥካ ዲኻ ብገለ ጌርካ ዲኻ ከመይ ጌርካ ኸ ናቲ ትደልዮ ዲሲፕሊን ኣብ ሕብረተሰብ ተፅርፆ ንዑ ኣብኡ ፎካስ ገይሩ ዝሰርሕ ማለት እዩ እቲ ባዮ ፓወር ዝበሃል ከዓ ነቲ ሕብረተሰብ ኣብቲ ሕብረተሰብ ዘሎ ክእለታት ኣብቲ ሕብረተሰብ ዘሎ ስኪልስ ኣብ ሕብረተሰብ ዘሎ መንፋዓት ብምሉኡ ሪሶርስስ ከመይ ጌርካ ኸ ናብ መዓላ ናይቲ ሃገር ተውዕሎ ዝሰርሕ ዓይነት ፓወር እዩ ማለት እዩ እቲ ቢሮክራሲ ዝበሃል ኣምር ከዓ ንነገራት ኣናዊሕካ እቲ ገበን ትሓብኦ ኣለካ ማለት እዩ ኣበይ ኣብ ላዕለዋይ ክፋል ክሳይ ጌርካ እንዳበለካ እንከሎ መን ምዃኑ እቲ ላዕለዋይ ክፋል ኣይትፈልጦን ኢኻ ኣይትበፅሖን ኢኻ ከዓ ዘለካ ማለት እዩ እቲ ቫዮለንስ ሕጂ እቲ ግፍዒ ዝበሃል ኣምር ተሓቢኡ ኣሎ ማለት እዩ ኣብ መሳልል ናይቲ መንግስቲ ተሓቢኡ ወላ ሓንቲ ክትፈልጦ ኣይትኽእልን ኢኻ ክትሪኦ ኣይትኽእልን ኢኻ ኣበይ ከም ዘጋጥም ትኾሰ ሰብ የብልካ ወላ ገለ የብልካ ማለት እዩ ሓራይ ኣገዳሲ ምናልባሽ ካብዞም ዓይነታት ናይ ምሕደራ ወይ ፎርምስ ኦፍ ገቨርንመንት ዘለዓልካዮም ሓደ እቲ ኣውቶክራቲክ ወይ እቲ ውልቀ መላኺ ስርዓት ወይ ውልቀ መላኽቲ ስርዓታት ንብሎም ማለት እዩ እቲ ቀንዲ ናይ ሎሚ ኣተኩሮና ከዓ ናብዚ እዩ ሕጂ እቲ ውልቀ መላኺ ስርዓት ከምዚ ዝገለፅካዮ ሓደ ስርዓት ናይ መንግስቲ ኮይኑ ኩሉ ግዜ ሓደ ወይ ከዓኒ ውስናት ሰባት ግሩፕ ኣብ ላዕሊ ኮይኖም ዘመሓድርዎም ማለት እዩ እቲ ኣብሶሉት ፓወር ትብሎ ፀናሕካ ወይ እቲ ፍፁም ዝኾነ ሓይሊ ኣለዎም ከምቲ ዝበልካዮ ብስም ህዝቢ ከዓኒ ብዙሕ ነገራት ይውስኑ ማለት እዩ ሓደ ካብቲ ናይ ውልቀ መላኽቲ ስርዓታት ዝልለይሉ ነገራት እንድሕር ኣሎ ንህዝቢ ብዙሕ ተስፋታት እንዳሃብካ ኣብ ገለገለ ህዝቢ ክሓተሉ ኣብ ዝፍትን ከዓ እንዳፀበጥካ ወይ እውን ተፃዋርነት ብዘይ ምርኣይ ኣብ ፖለቲካዊ ብዙሕነት ከምኡ እውን ኣብ ሜድያ ዘለዎም ተፃዋርነት ከዓ እቲ ዝረቐቐ እዩ ማለት እዩ ፖለቲካዊ ብዙሕነት ንዝጠልብ ንዕኦም ነቓፊ ዝኾነ ሜድያ ንዘምፅእ ኩሉ ግዜ እቲ ቫዮለንስ ዝበልካዮ ወይ እቲ ዓመፅ ኣብ ልዕሊ ይፍትኑ ማለት እዩ እቲ ሓደ ኣገዳሲ ናይ ውልቀ መላኺ ስርዓታት ልክዕ ከምዚ ናይ ብዙሓት ናይ መንግስታት ክትብሎም ፀናሕካ ሰሙን ዝተፈላለዩ እዩ ብዙሕ ግዜ ከም ውልቀ መላኺ ጌርና ንሪኦ ሓደ እቲ ወታደራዊ ስርዓት እዩ ማለት እዩ ኩሉ ግዜ ብወታደራዊ ዕልዋ ብዙሕ ግዜ ወይ ዝመፅእ ማለት እዩ እቲ ካልኣይ ከዓ ነቲ ኣውቶሪታርያን ኩሉ ግዜ ንብሎ ብልምዲ ወይ እቲ ሓደ ሰብ ኣብ ላዕሊ ኮይኑ እቲ ሓደ ሰብ ኣብሶሉት ፓወር ሒዙ
ንዝኾነ ንዑ ዝተቃወሞ እንዳጨፍለቀ እንዳፀቀጠ ዝኸይድ ማለት እዩ እቲ ካልእ እውን እቲ ቶታሊታርያን ዝበሃል ሓደ ጥራሕ ዘይኮነ እቶም ግሩፕ ኮይኖም እዞም ግሩፕ እዚኦም ነታ ሃገር ከም ድሌቶም ዝውርዋ ከም ድሌቶም የኺድዋ እቲ ንዕኦም ዝቃወም ነገር እንዳዓለዩ ዝኸዱ እዮም ብዙሕ ግዜ እቶም ቶታሊታርያን ስርዓታት ዝበሃሉ ካብቲ ኣውቶሪታርያን ፍልይ ዘብሎም ነገር እንድሕር ኣሎ ህዝቢ ይድግፎም እዩ ነቲ ህዝቢ ብተፈላለየ መገዳት ገይሮም ይእሚኖም ድዮም ኣታሊሎም ድዮም ምናልባሽ ድሓር ክንመፆ ኢና እቲ ዝኽተልሉ መገድታት ናይ ህዝቢ ደገፍ ሒዞም ብስም ህዝቢና ንሰርሕ ኣለና እንዳበሉ ናቶም ሓሳባት ናቶም ዝኾነ ድሌታት ዘስርጡ እዮም ገለ እውን ኣብ ትሕቲ ቅዋም ተሓቢኦም ወይ ብቅዋም መገዲ መፅኦም ግን ናቶም ጥራሕ ዝገብሩ ናይ ካልእ ሰብ ዘይሰምዑ ብዙሓት ብምርጫ ዝመፁ መንግስታት ኣብ ኣፍሪቃን ኣብ ካልእ ከባቢታት ዓለም እውን ንሪኦም ኢና እዚኦም እቶም ኮንስቲቱሽናል ዲክቴተርሽፕ ዝበሃሉ ግን ብዙሕ ግዜ እቶም ሃይብሪድ ዓይነት ወይ ዝተሓዋወሰ ዓይነት መልክዕ ዘለዎም እዩ እቲ ሓደ ተዓንቶ ዝበልካዮ እቲ ሞናርኪ ወይ እቲ ኪንግሺፕ ማለት እዩ እዚ ኩሉ ግዜ እሱ ኣብሶሉት ፓወር ወይ ናይ ፍፁም ሓይሊ ስለ ዘለዎ ንንጉስ ደፊርካ እውን ክትቃወሞ ዘይኮነ ስኒ ብዙሕ እውን ብዛዕባኡ ትዛረበሉ ጉዳይ ዘየለ ዓይነት ማለት እዩ ሕጂ ዜርካ ብኸመዮም እዞም ስልጣኖም ዘውሕሱ ወይ ብኸመዮም ዝኸዱ እንድሕር ኢልና ከምዚ ዝገለፅክዎ ሓደ ነቲ ህዝቢ ናቶም መገዲ ዘእምንሉ ኣሎ ኩሉ ግዜ እቲ ኮንሰንት እንብሎ ወይ ብዙሕ ግዜ ኣብዚ አንቶኒ ግራምሺ ዝብሎ እቲ ሄጌሞኒ ዝብሎ ማለት ወይ ሄጌሞኒ ዝብሎ እቲ ዕብለላይ ማለት ዕብለላ ኩሉ ግዜ እቲ ናይ ህዝቢ ኮንሰንት ወይ ናይ ህዝቢ ፍቃድ ዝወስድሉ መገዲ እዮም ዝደልዩ በናይ መገዲ ዝወስዱ ብዝተፈላለየ ሓንሳብ ሃገር ኣብ ሕማቕ ኣላ ክብሉ ክእሉ እዮም ሓንሳብ ንህዝቢና ንሰርሕ ዘለና ንሕና ኣይረባሕናን ኣየበልናን እንታይ ዶ ንሕና ስረብሕና ኢና ትሪኡና ኣለኹም ኣይትኸደና ኣይርገፅና ዝብል ነገር ከምፅኡ ክእሉ እዮም ሓንሳብ ናቶም ዝኾነ ስነ ሓሳብ ኣብቲ ህዝቢ ከስርፁ ክእሉ እዮም ካልእ መገዲ ዝረኽብሉ ናይ ህዝቢ ኮንሰንት እውን ኣፈራሪሕካ እውን ክኸውን ይኽእል እዩ ምክንያቱ እዚ ተዘጊርኩም እዚ ክመፅእ እዩ ዝብል ኣተሓሳስባ ዘለዎም እዮም ብዙሕ ግዜ ምናልባሽ ዘርእስላሴ ኣብዚ ክትምልእ እሞ ክገድፈካ ድሓር ኣብ ካልእ ሕቶ ሓንቲ ንዓኻ ከምፅእ ፅቡቅ ሳምሶም ብዙሕ ዝውሰኽ የብለይን ቁሩብ በስ ኣብ እንታይ መወሰኽኩ ከም ድሕረ ባይታ ከም ፋውንዴሽን ክኾነና እዘን እዞም ናይ ውልቀ ምልኪ ስርዓታት ዝበሃሉ ኣብቲ ናይ ኤርትራ ምስ ንመፅእ ከም ድሕረ ባይታ ክኾነና ህያብን ንስቓን በትን ኣስፊሕኩም ገሊፅኩም ኢኹም ግን ቁሩብ ንሃገር ብኸመይ የመሓድርዋ እዞም ናይ ውልቀ ምልኪ ስርዓታት ኣብ ዝበሃል ቁሩብ ክውስኸላ ትደኣ ኮይነ ከምቲ ክልቲኹም ዝበልኩሞ ኣብ ውሽጢ እቲ ስርዓት ሰልፊ ኣሎ ሕቡእ ሰልፊ ኣሎ ወይ ድማ ዝረአ እውን ክኸውን ይኽእል እዩ ከምቲ ደረጃ ናይቲ እቲ ስርዓት ካብ ፃብኡን እዮም ዝብሎም ሓይልታት ዘጋጠሞ ደረጃ ሓደጋ ንሱ ዝቆጥሮ ኣብ ግምት ብምእታው እንታይ ኣሎ ዝተፈላለየ ባህርያት እዩ ዘርኢ ዝተፈላለየ ገፃት ስቴጅስ ኣለዎ እቲ ናይ ውልቀ ምልኪ ስርዓተ ምሕደራ ንሃገር ከመሓድራ እንከሎ ሕጂ እንታይ ዝገብር ብመጀመርታ ብናቱ ኣባላት ብናቱ እሙናት ዝበሃሉ ንኩሉ ነቲ ናይ ሲቪላዊ ምምሕዳራት ድዩ ነቲ ናይ ፖለቲካዊ ቁጠባዊ ትካላት ድዩ ይሕዞ ነቲ ቀንዲ ኪ ቦታታት እንተ ደኣ ናብ ሓደጋ ወድቕ ኣለኹ እንተ ደኣ ኢሉ ከዓኒ ነቲ ኪ ቦታታት ሒዙ እንከሎ እቲ ናይ ፀጥታ ናይ ሰራዊት ማሕበራት ድማ ሓደጋታት ይመፁ ኣለዉ ነዚኦም ሓደጋታት እዮም ንዝበሎም ንኡ ዘስንቆ ነቲ ሕቡእ ሰልፊ ወይ ድማ እቲ ዝርአ እቲ ሰልፊ ኣብ ውሽጠይ ሓደጋ ኣትየኒ ኣሎ እንተ ደኣ ኢሉ ብዙሕ ግዜ እንታይ ዝገብር እዚ ናይ ግራምስ ክትብሎ ፀናሕካ እቲ ደረጃ ሓደጋ ወዲቑኒ ኣሎ ምስ በለ ኣብ ላቲን ኣሜሪካ ብዙሕ ግዜ ተራእዩ እዩ ኣብ ሃገራት ናይ ኣፍሪቃ እውን ይርአ እዩ ኣብዚ ናይ ኤሽያ እውን ተራእዩ እዩ እንታይ ይገብሩ ኣብ ውሽጢ እቲ ሰልፊ ነቶም ኣባላት ሰልፊ እሙናት ዝብሎም ስለዘይኣምኖም ኣብ ውሽጦም እውን ጥርጠራ ስለ ዝሕድር
نتوم ناتي زبلهم بون ذوق علو خناتات ننو تحدو ذبال علو ساي فطر مالتي أوش اسأل في حبوق خال اسأل في فطر هذه حجتي إن نتحت كان داتا وناجلكا ساي ذخون مالتي نتهزبي نخت ناتكايا ختبلو ختؤمنو خاني نتبملو خنت توطنا حكم تمص مالتي نتي ميديا تتقملو نتناريت نايت سرعات ساين خخون بملو تمحاورات ناتكا تتقملو ጓኖት እዮም ኣብ ሓደጋ ዝእትውና ዘለዉ ኣብ ምባል ንምምፃእ ማለት እዩ ብከምዚ እዮም ዝመሓደሩ ብዙሕ ግዜ ድማ ብዙሕ በሰላታት ናብቲ ሕብረተሰብ ክፈጥሩ እንዳደናገሩ ድማ ይነብሩ ብመብፃዕታት ከም ጠቀስካዮ እወ ዘሪት ዝበልካዮ ሓደ ኣገዳሲ ነጥቢ እዚ ኩሉ ኣብ ግምት እቲኻ ሕጂ እንድሕሪና ናብ ኤርትራ ዘሎ ስርዓት ወይ ናብ ኤርትራ ዘሎ መንግስቲ ኣበየናይ ክንምድቦ ንኽእል ወይ እዚ ዝተፈላለየ ናይ መንግስታት ኣሰላልፋ ወይ ናይ መንግስታት ኣመሓዳድራ ኣብ ግምት እቲና እንታይ ዓይነት ስርዓት እዩ ዘለና ናብ ኤርትራ እስከ ብዛዕባ እዚ ቁርብ ወስኸና እወ ፅቡቅ ሳምሶም ንኩነታት ናይ ኤርትራ ዘፅንዕዎ ደቂ ሃገር ከምኡ ወጣተኛታት ብዛዕባ ኤርትራ ዝግደሱ ዘፅንዕዎ ነቲ ኣብ ኤርትራ ዘሎ ስርዓት ከምቲ ኣቀዲምኩም እውን ክተቕስዎም ከም ጠናሕኩም ስርዓታት ናይ ውልቀ ምልኪ ስርዓት እዩ ኢሎም እዮም እንታይ ዝገብሮ ሕጂ ኣብነት ሓደ ምሁር እንታይ ይብሎ ማርቲን ማለት እዩ ከምዚ ናይ ኖርዝ ኮርያ ስርዓት ገይሩ ምስኡ የወዳድሮ ገሊኦም ድማ ከምዚ ናይ ጋሪሰን ስቴት ይብሉኻ ማለት እዩ ገሊኦም እውን ከምዚ ናይ ማፍያ ስርዓት ነቲ ኩሉ ቁጠባዊ ፀጋታት ናይቲ ሃገር ብስም ሃገር ናይ ውልቁ መዓላ ዘውዕል ስርዓት ገይሮም እዮም ዝጠቕስዎ ማለት እዩ እዚ ሕጂ ብዙሕ ግዜ በቲ ስርዓት እንታይ እዩ እቲ ስርዓት ከመይ ገይሩ ዘቕርቦ እዚኣቶም እዞም ፃሓፍቲ እዚኣቶም ወይ ድማ ዓይነት ኣተሓሳስባ ኣሰያይማ ነቲ ስርዓት ኣብ ኤርትራ ዘሎ ንሃገር ዝፀልኡ ኣንጻር ሃገር ኣንጻር ህላዊ ኤርትራ ዝቃለሱ ሓይልታት ወይ ድማ ኣክቲቪስት ፃሓፍቲ ምዃኖም እዮም እቲ ስርዓት ስም ዘጠምቆም ማለት እዩ ብዓይኒ ሓቂ ግን ክትሪኦ ከለካ ካብ ሓቂ ዝረሓቐ ኣይኮነን እዚ ኣስማት እዚ ነዚ ድማ ብሓደ 3-4 ነጥብታት ክገልፆ ክፍትን እየ ኣብነት ብስም ምህናፅ ሃገር باسم هنا state building and nation building እዚ ናይ ናሽናል ሰርቪስ ናብ ኤርትራ ተኣታትዩ ማለት እዩ ድሕሪ ናፅነት ኣነ ከም ሰብ እቲ ህላዌ ናይ ሓያል ሰራዊት ኣብ ኤርትራ እቲ ድልዱል ሰራዊት ኣብ ኤርትራ ንሃገር ዝከላኸል ንሃገር ዘድሕን ብኡ መጠን እውን ኣበርክቶ ናቱ ኣብቲ ኔሽን ቢልዲንግ ስቴት ቢልዲንግ ክህልዎ እቲ ናተይ ትምኒት እዩ ናተይ ድሌት እዩ ናተይ ቪዥን እዩ እውን እቲ ሕቶ ግን ኣበይ ዝኸውን ሓደጋ እዚ ድማ ካብቲ ታሪክ ናትና እየ ዝብሎ ዘለኹ ማለት እዩ ኣገዳሲ ምዃኑ እቲ ንእሽተይ ሃገር ምዃኑ እቲ ኩነታት ናይቲ ዞባ ናትና ብግምት እቲኻ ሕጂ ግን ከይድካ ንሓደጋታት ከምፅእ ዘይኮነ ንውሽጥኻ ነብስኻ ንክትከላኸል ዝኽእለካ ሓይሊ ከም ሃገር ሓያል ሰራዊት የድልያ እዩ ኣብነታት ናይ ሃገራት እውን ክንጠቅስ ንኽእል ኢና ማለት እዩ በዚ ዓይነት ኣፈራርሓታት ተጠቕማ ትሕቶ ናበይ ዘሎ እቲ ስርዓት ናይ ውልቀ ምልኪ ስርዓት ብውሕዳት ኣብ ፀጥታ ኣብ ሰራዊት ኣብቲ ፖለቲካዊ ሲቪልያን ምሕደራታት ዘለው ኤሊትስ ንኦም ዘገልግል ገይሩ እዩ ዝስራሕ ኣብ ኤርትራ ማለት እዩ ምህናፅ ሰራዊት ምህናፅ ፀጥታ ኣብ ክንዲ ነቲ ሃገራዊ መንነት ካብ ዘደልድል እቲ ንሃገር ክከላኸል ወይ ድማ ኣብቲ ስቴት ቢልዲንግ ኔሽን ቢልዲንግ እንብሎም ኣምላክ ንኡ ንኸገልግለካ ዘይኮነ ነቲ ስርዓት ንነብሱ ንክሕሉ ይጥቀመሉ ማለት እዩ ነቲ ብምሉእ ነቲ ኢንስቲቱሽንስ ይግብቶ እዚ ሓደ እዩ ናይ ውልቀ ምልኪ ስርዓት ንናይ ፀጥታ ናይ ሃገር ማሕበራት ብምሉእ ፀጋታት ንነብሱ ንክሕሉ ንነብሱ ድማ ከም ሃገር ገይሩ ይርያ ማለት እዩ እቲ ካልኣይ ነጥቢ ምስ እንመፅእ ድማ ናበይቲ ካራክተር ናቱ ማለት እዩ ፍሪ ዝበለ ዝርአ
ቁጠባ ሃገር ማለት እዩ ንቁጠባ ሃገር ኮንትሮል ይገብሮ እቲ ቁጠባ ሃገር ሕጂ እንታይ እቲ ናሬቲቭ በቲ ኣብ ስልጣን ዘሎ ስርዓት ኣብ ኤርትራ ዝመፅእ ኤርትራ ከም ሓዳሽ ሃገር እሞ ከዓኒ ኣብዚ ናይ ካፒታሊስት ውሕዳት ማልቲናሽናል ኦርጋናይዜሽንስ ወይ ድማ ሃብታማት ሃገራት ንዓለም ቁጠባ ዓለም ሳይ ሞኖፖላይዝ ገይረንኦ ዘሎ ካብኡ ክንድሕር እንተደኣ ኮይና እቲ ቁጠባ ናይ ሃገር እቲ ሃገር መንግስቲ ናብ ቁጠባ ኢዱ ዝያዳ ምዝእቱ ንሱ ዝመርሖ ዝኸውን ሓድሽ ንእሽቶይ ሃገር ከም ምኳንና መጠን ኣብ ዝሓፀረ ግዜ ናብቲ ናይ ምዕባለ ደረጃታት ክንበፅሕ ንኽእል ኢና ዝበሃል ኣምር ኣሎ ማለት እዩ ኣብነት ካብኡ ዝብገስ እዩ ናይ ሲንጋፖር ብዙሕ ግዜ ዝፅዋዕ ማለት እዩ ሓደ ግዜ እውን ናይ ማእከላይ ምብራቅ ኣብ ዘሎ ናይ ዩናይትድ አረብ ኤሚሬት ካብቲ ዝጥምትዎ ስታይል ኣገባባት እዩ ትሕቶ ግን እቲ ምትእትታው ናይ ሃገር ናይ መንግስቲ ናብቲ ቁጠባ ኣብ ክንዲ ነዚ ንብሎ ዘለና ልምዓት ዘምፅእ ዝኸውን ነቲ ናይ ፕራይቬት ሴክተር ዝሓንቕ ኣገባብ ሜላ እዩ ኣብቲ ኤርትራ ዘሎ ስርዓት ዝኽተል ንኡ ሳፎኬት ይገብሮ ነቲ ፕራይቬት ሴክተር ብምንታይ ድማ ይውንጅሎ ብናይ ኮራፕሽን ዝውንጅሎ ማለት እዩ ኮራፕቲ እዩ ዝብሎ ንሃገር ዘርብሕ ኣይኮነን ንውልቀ ሰባት እሳይ ዘርብሕ እዩ እንዳተባሃለ ነቲ ቁርብ ፍንቕ ዝበለ ይሃርሞ ማለት እዩ እዚ እንታይ ደኣ ኸውን ሕጂ ብሙሉእ እቲ ቁጠባ ናይቲ ሃገር ከምቲ ንሪኦ ዘለና ብናይ ፒኤፍቲጄ ትካላት ናይ ቁጠባ ይህነፅ ኣብ ውሽጢ ዓዲ ዘሎ ይኹን ኣብ ደገ ዘሎ ይኹን ቁጠባዊ ሕቡእ ምንቅስቃሳት ኣብ ደገ ኣሎ ኣብ ውሽጢ እውን ኣሎ እቲ ፀጋታት ናይቲ ሃገር እተን ኩባንያታት እዚኣተን ዘጥርዮ ማለት እዩ ህዝቢ እንዳጠመየ ንሪኦ ዘለና ዓዲ ህዝቢ እንዳጠመየ እንዳፀምአ ሕክምና እንዳሰኣነ እቲ ፀጋታት እቲ ቁጠባ ናይቲ ሃገር ብርኡይ ድዩ ብሕቡእ ድዩ ዝመፅእ ነቲ ስርዓት ምሕለዊ እዩ ዝኸውን ማለት እዩ ምትእትታዋት ንክገብር ኣብ ደገ ኣብ ውሽጡ እውን ናይ ፀጥታ መሓውራት ናቱ ንኸደልድል ነቲ ቁጠባ ይጥቀመሉ ኣሎ እዚ ሓደ ኣብነት ከም ዝርአ ሳይ እዩ እቲ ሳልሳይን ኣዝዩ ኣገዳስን ዝኾነ ነቲ መስርሕ ናይ ትራንዚሽን ኣብ 97 ንፅበዮ ዝነበርና ካብ 93 ክሳብ 97 ዝነበረ ሃጃክ ገይሩ ኣብ 97 98 ከም ዝርአናዮ ማለት እዩ ሃገር ብኮንስቲቱሽን ብትካላውነት ብሕግን ስርዓትን ትመሓደር ንኸይትኸውን ዝዕንቅፅ ርኡይ ዝኾነ ናይ ሃጃኪን ሳይ ሜላ ተኸቲሉ ማለት እዩ ሕጂ ክሳብ እዋን እዚ ኤርትራ ብናይ ዲክሪዝ ማለት እዩ በቲ ናይ ማእከላይ ቤት ፅሕፈት ናይቲ ውልቀ ምልኪ ስርዓት ብኡ ብዝሓልፍ ኣዋጃት እያ ትመሓደር ኣብ ክንዲ ብቅዋም ትመሓደር ኣብ ክንዲ ብቅዋም ዝመሓደር ሃገራዊ ኢንስቲቱሽንስ ዝተክል ማለት እዩ ሕጂ እዚ እንታይ ገይርና ኣገልገልቲ ናይቲ ስርዓት ሲቪልያን ሚሊታሪ ናይ ሴኪሪቲ ኦፊሻልስ ብስም ሂግደፍ ግን ከዓኒ ውልቀ ሰባት እውን እቶም ብስም ሂግደፍ ዝፅውዑ እውን ውልቀ ሰባት እዮም ሂግደፍ ብዓበይቲ ምሳለልካ ናፅነት ዘምፀ ናይ ፒኤፍቲጄ ንበሎ ናይ ንሱ ዘይኮነ ውልቀ ሰባት እዮም ነቲ ስታይ ሃጃክ ገይሮሞ ዘለዉ ሕጂ ኣብ ከምዚ ኩነታት ከምቲ ኣቐዲመ ክጠቕሶ ፀናሕኩ ብሙልኡ እቲ ናሬቲቭ ማለት እዩ ብሜድያ ዝመፅእ ኣብቲ ባህላዊ ጉዳያት ዝመፅእ ኣብቲ ፖለቲካል ዲስኮርስ ዝመፅእ ኣብ ዝቐረባ እውን ኣብነት ሕጂ መግለፂ ወፂኡ ነይሩ ማለት እዩ ኤርትራሲ ከም ዝሕቡን ባህሊ ዘለዎ ህዝቢ ምዃኑ እንታይ ገይሩ የቕርቦ ማለት እዩ ሕጂ ትሕቡን ዘስቅጥ ማለት እዩ እምቢታ ንኸየስምዕ ኩሉ ግዜ ተፀሚሙ ዝነብር ማለት እዩ እንዳጠምአ እንዳፀምአ እንዳሓሰረ ማለት እዩ ንሱ እቲ ስርዓት ስታይ ኣድቮኬት ዝገብሮ ዘሎ መሬት ክወግሕ እዩ ዝብሎ ሕጂ እንታይ ይገብር ብሙልኡ እቲ ብደገ ድዩ ብውሽጢ ድዩ ናይ ተቃውሞ ናይ እምቢታ ምንቅስቃሳት ወይ ብስም ኣሜሪካ ምዕራባውያን ኢትዮጵያ ወያነ ናፅነት ኤርትራ ዘይደልዩ ንጥፍኣት ሃገር ዝሰርሑ ገይሩ ብኡ ዲስኮርስ ኣብኡ ይኣቱ
ነቶም ውሽጢ ዓዲ ድማ ከም ካብ ውሽጢ ዓዲ ኣብ ደገ ኮይኖም ሃገራውያን ነቲ ስርዓት እምቢታ ንዘስምዑ ድማ መሳርሕቲ ናይ እዚኣቶም ገይሩ ይቅርቦም እቲ ብሙሉእ ፀጋታት ናቱ ድማ ነቲ ህዝቢ ንምእማን ማለት እዩ ንምቕሻሽ ኣብ ሓደጋ ወዲቕና ኣለና ሃገር ክነድሕን ኣለና ኩሉ ፀጋታት ናትናን ሓይልናን ሂወትናን ድማ ናብኡ ክዋፈር ኣለዎ ናብኡ ዝበሃል ዲስኮርስ ይኽየድ ማለት እዩ ሕጂ እንታይ ዝገብር ዘሎ ሃገራዊ መንግስቲ እንዳመሰለ ንህዝቢ እንዳታለለ ዝነብር ሓይሊ ዘለና ክብል ይኽእል ኣነ ዓራይ ዘሪት ከም ትብሎ ዘለካ ሓደ ንህዝቢ እንዳታለለ ንናቱ ረብሓ ዘቀድም ስርዓት ኣለና ኢኻ ትብል ዘለካ ምናልባሽ ህያብ ኣባኻ ኩነትእ እንታይ ዓይነት መንግስቲ ኣለና ሕፅር ኣቢልካ እስከ ንስኻ ናብኣኻ ኣኸለይቲ ሕቶይ ቅድሚ ምምፃእ I think ተመሳሳሊ ይተይገለና ከምዚ ክትብሎ ፀናዕኩም ክልቲኹም ብሓደ ውልቀ ሰብ ወይ ውልቀ መላኺ ዲና ክንብሎ ፀናሕና ማለት እዩ ዝምራሕ መንግስቲ ዘለና ኤርትራ ብሕጊ ኣልቦነት ኢኻ ዝመርሕ ማለት እዩ ሕጊ ኣልቦነት ዝበሃል ኣምርካ መሰል ኣልቦነት ከዓ ምፅእ ማለት እዩ ሽዑቲ ዜጋኻ መስል ዘይብሉ ክኸውን ማለት እዩ ሓራይ ህያብ ምስ ኣሰብ ከብለልካ እንድሕር ኣብ ኤርትራ ዘሎ ስርዓት ናይ ውልቀ መላኺ ዓይነት ወይ ውልቀ መላኺያት ዘርእይዎ መንግስታት እዩ ዘርኢ እንድሕር ኢልና እቲ ባህርያቱ እቲ ስርዓት ዝጥቀመሎም መሳርሕታት ዕብለላ ወይ ኢንስትሩመንትስ ኦፍ ኦፕሬሽን ኢና ንብሎም ናይ ፀቕጢ ወይ ናይ ዕብለላ እንታይ እዮም ከመይ ዝኣመሰለ እዮም እስከ ህያብ ኣብዚኣ ውስኸለይ መብዛሕትኡ እኳ ዘርእስላሴ ገሊፅዎ እንዲ ገለ ንምውሳኽ ግን ገለ ነገራት ክውስኽ ማለት እዩ ሓደ ከምዚ ዘርእስላሴ ክብሎ ዝፀንሐ ከምዚ ፀገም ኣለና ሃገራዊ ፀጥታና ኣብ ሓደጋ ኣትዩሎ ብምባል ብሙሉእ ሕብረተሰብ ኣብ ሓደ ኣብ ትሱ ዝደልዮ ኣይዲዮሎጂ ንኽርዕም ይገብር ማለት እዩ ከምኡ እንዳገበርካ ሕጂ መዓት ዳንኬራታት እንዳገበርካ መዓት ዘርፍታትን ገለ እንዳገበርካ መዓት ፍርሕታት እንዳምፃኻ ነቲ ካልእ ነቲ ሓቅታት ዓፊንካ ነቲ ብባዕሉ ዝሰርሖ ፊክሽናል ዝኾነ ሓቂ ዝመስል ወይ እንደይመስል ክኸውን ይኽእል ብደገ ክትሪኦ ከለካ ዘለና ውሽጢ ኤርትራን ከለካ ግን ካልእ ኢማጂኔሽን ክህልወካ ስለዝኽእል ግን ከምኡሎ ማለት እዩ ሕጂ ብኸምኡ ዓብሊኽካ ብሙሉእ ነዚ ነገራት ኣብ ሓቂ ዝመስል ሃዋህው ትፈጥር ማለት እዩ ሕጂ እዚ ምንታይ ማለት እዩ ኣቐዲምና ካልእ ቅድሚ ሕጂ ዝሰራሕናዮ ቪድዮታት እንታይ ኢና ንብል ነርና ዲስኩራዋ ህንፀት ናይ ሓደ መንነት ገለ ንዛረብ ነርና ማለት እዩ እቲ ዲስኮርስ ዝበሃል ኣምር ብሙሉእ ኮንትሮል ጌርካ ወይ ንዕኡ ተቆፃፂሩ ኣብ ናቱ ዝምችኦ ዳይሬክሽን እንዳወሰዶ ነቲ ህዝቢ እንዳዓብለሎ ይነብር ማለት እዩ ከምዚ ክብሎ ፀናዕከ ሕጂ ዓዲ ወይ ኣቐዲመ እውን ሕጊ ኣልቦነት ዝምራሕ መንግስቲ ኢና ንብሎ ዘለና ማለት እዩ ብኸመይ ኻ ኣካውንተብል ክትገብሮ ወይ ክትሓታት ክትገብሮ ትኽእል ንዕኦም ዓይነት ሕጊ ዘይብሉ መንግስቲ ማለት እዩ ሕጊ ንኸይመፅእ ወላ ኮንስቲቱሽን ዲኻ ዝኾነ ሕጊ ንኸይመፅእ ቶታሊ ንዑ ብሎክ ገይሩ ወይ ንዑ ዓፅዩ ብናቱ ኣዋጃት ከም ዘርእስላሴ ክብሎ ዝፀንሐ ብዲክሪስ ናይ ወይ ብፕሬዚደንታዊ ኣዋጃት እንዳተመርሐ ዝኸይድ ማለት እዩ እታ ኣዋጃት ንብሎ ዘለና ኸ ብናቶም ኢንተረስትስ ወይ ንናቶም ድሌታት ናይቲ ኣብ ስልጣን ዘሎ ስርዓት ድሌታት ጥራይ ከማልእ ዝኽእል እዩ ማለት እዩ ምክንያቱ ህዝቢ ብናቱ ድሌታት ድምፁ ከስምዕ መሰል የብሉን ማለት እዩ ህዝቢ ዘይመረፆ መንግስቲ ዝመርሐና ዘሎ ማለት እዩ ህዝቢ ዘይመረፆ ዝኾነ ሕጊ የለን መረፆ ሕጊ የለን ማለት እዩ ካልእ ከዓ ከምዚ ክትብሎ ፀናሕካ ኣፈራሪካ ናይ መሓዝ ናይ ምዕብላል ክስታይካ ኣሎ ማለት እዩ ዶሚናንት ዝኾነ ፓወር ፈጢርካ ኣፈራሪካ ክትኣስር ትኽእል ክትቅትል ትኽእል መቕፃዕቲ ካልኦት መቕፃዕትታት እንዳቐፃዕካ ንህዝቢ ኣፈራሪካ ፍርሂ ከም ናይ ሚንስ ወይካ ናይ ሚንስ ናይ ጋቨርናንስ ወይ ናይ ምሕደራ ኣገባብ ትጥቀመሉ ማለት እዩ ነቲ ፍርሂ ዝበሃል ኣምር ኣፈራሪካ ማለት እዩ ሕጂ መዓት ማእሰርትታት እዩ ዘሎ ኤርትራ ከምዚ ኩላትና ንፈልጦ ማለት እዩ እንተይ ኣሽሓት ህዝቢ ተዓሲሩ ዘሎ ካልእ እውን ዓበይቲ ብሃገር ደረጃ ክረኣዩ ዝኽእሉ ኤክስፕሎይቴቲቭ ዝኾኑ ወይ ከዓ ዓመፅቲ ዝኾኑ ፕሮጀክትታት ከምዚ ንኣብነት ወፍሪ ሳይካል እንዳገበርካ ከምኡ እንዳገበርካ እውን ትዕብልሎ ዶሚኔት ትገብሮ እቲ ህዝቢ ማለት እዩ ካልእ ትምህርቲ ኣሎ እቲ ትምህርቲ ንባዕሉ ሚሊታራይዝ እንዳገበርካ ነቲ ሚሊታሪ ኢንፍራስትራክቸር ናይቲ ሃገር ወይ ከዓ ሰራዊት ዝበሃል ኣምር ናይቲ ሃገር ብምቁፅፃር እዚኦም ብምሎም ከም ኣካላት ወይ ከም ትካላት ናይ ዕብለላ ገይሩ ዝጥቀመሎም መንግስቲ ማለት እዩ بخم غير كتشفلي كاشعو لتي ህዝቢ ክስታይ ተሕዞ ማለት እዩ ካልእ ከዓ ሓበሬታ ኮንትሮል ብምግባር እውን ኣሎ ማለት እዩ ሓበሬታ ብግቡእ ናብቲ ሕብረተሰብ ንኸይበፅሕ ትቆፃፀሮ እንታይ ዓይነት ሓበሬታ ይበፅሕ ዘሎ ብኸመይ ክፈልጥ ዝኽእል ካልእ ካብቲ መንግስቲ ዝብሎ ዘሎ ሲ ካብ ወፃእስ እንታይ ክትፈልጥ ትኽእል ኤርትራ ኮይንካ ኢንተርኔት የለ ካልእ የለ ብኸመይ ካ ክትፈልጥ ትኽእል
ولا حتى تفلت تخليها بمول وتقعلف زخلو ولا حسير جزء انترنت رخيب كاول سانسر تكون أي مالتي دست ولا جورناليزم دي بوكو independent تكون ده اللي قال زخونة قنع زخونة حاولتها زوز حلو أجابات يلا نبت حزب مالتي أجنة حاولتها كنترول مقبار كانوا قال باوريز هو نتمنجست مالتي بخوم عجوك وقاعد ركا خيلو مالتي قال حزب يرتاح تميت كأله مالتي كم قال أنت أصلا غير تميت الله خنات الله بزح تقامات يزلوا تيزو ودلوا مالتي السنو على حرق عبس أقامي مالتي زخونة تقاوما خيط اسمع إذا طاقا مالتي ولا بيالان استاي حلو لعلاها حرق عبس أقامي سقام كي قرص كا خيط مسح كا دقا خيبل عند حدرم كله داخل هتكبر تخلاكم عينت أكو نعوز عد مكاسر كمستانس يلن مالتي قال إنه على سدتون مالتي تي حيل زلو أكالنا يحبر تسد أو يرتاد الله زبازي حي سدت الله مالتي تمهر زخانة كون خل تحيل زلو ولا حتى سراوي بحدم كون خل تمهرك كون خوليم زبازي حي حبر تسد تقندي تي ريسورس فل دخانة أكال نايتي يرتاو زي غاز بحال مسحادة ما إمبتينس رايتر فعل مالتي ولا حدا تحيال بحال تحيل بحال أمر كابتي حبر تسد خير الله مالتي أجت منقصت راي حدا دومينانت وعبلال زخانة حيل حيزو بين يترف أب سلطان ينبر مالتي بخوم يخاط السلطان زو حس كل جزية مالتي جخامي لي ما حلف كونه أقدس نتبتاتي خا على الكاهياب من الواشون إذن زبالكاين نتي سلامنتايو حزبي زسعبو وي زسعبو زمثل كنبل نخلي نابقليهم نزبلا حطوتاتون يملسان مخنيات السوت ناي عبللا مسارحي كله حلوه مالتي تي ميديا لو تسمرت لو تقطب لو ز كل نجار على تناي كالأي مسرت تناي مفرارح مسارح ون على كم زعنتو يزال حلكايو ناي سربي ديو أي ليديو زيهم دا مسلو مسارحات ون على وجي إذا خلت مسارحي نبتي زدليو زلو مجدي وننوح نخيد كابتم زتصان حوا ويكعني كقصلوا زقلو نجاراتهم مالتي من الباش أبرسي تخلى على زلوا سلامنتها يوم وين ولك أملخت سرعات بخمينا نقاومهم نخل بخمينا challenge نقبرهم نخل زبل ون حدا تعقداسيو أجي التشجر إن حفلت كخاخو لجيزات تقاوموا تخل مجدتات كتوسن تخل زبل أمنات ويرديتي زلنا أنا جاء عبد زل على يوم نجارات على كل النجارات كن نخل مثلا حدا تناي حسابي تعب لا بحساب سلو زخنة تي ناي زلوا مسارحي تتقيمو تناتو حسابات نابتز بي كم هاجراوي مننت تنورو وي كم حدا ايديولوجي يسرت اصلو زلو زي كاونتر كخون علو ات كاونتر كخون زلو مالته تكون نغرات اندحر علو غريفكا اجي ات نقحات ابزي ات وسانيو مالتي نقحات نايتوم كنقاومينا زبلو نقحات نايتي حزبي بتخاله متن منالباش انتايو نعو زدرتنا نزبل لحال كنريئ نخእል نخون التنقحات جن حدا كابتي أقداسيو تأبيا قبها لكاليو تأبيا جن تدتكملو كل سب تأبيا وي زبلوخا قبرلهم وي عدهم قرفلهم تبل عنتي كم نورمال دخونت نتكمل لا كل جيزلا تي سدت حدا مرعيانا تأبيا كويني يسمعنا أنا كن دايما ساعتنا أنا بتجا وتيم علو زم كلهم وتيم زلوخا طباوي تجمعات طرح أوتيوم أيبلني جيت حساب مقوام على تناي بتكبر ون أبيا ون على تقولت زبل كمان أمارات أختم صوتها لخاجن مني تناب إرترازلو عند حريقة توم حواتنا توم بيت سبنا توم فاميلنا يوم بيناي مجدي تمنقص أرحمهم بزي قدس الصوميم جن كم حدا مسارحي نايتي ولك أملاخو خينام دلو زقونت ناي مسرح تقولوا بوجناي تصبيبي ومغنياتو زبزح إرتراوي نحوو قتل نحوو عمت نحوو برت حيز خيد زلوا دلت وحديو كما رأيي كم حسابات يكون عن تزيد قفو عينت نايك ألسيو سلسلة زخونة خاي مثلنا أنا زخون لسب كاب إرترا جاجدي فوق بملك أبي عزوت زلومبر أب إرترا زلو زسلت أنا ناي وترنا ناي جلن زلوا وحد سلا زخونة يكونن زمررة وحد سلا زخونة يكونن جن كاب مرات سلا زير عيو يزبل حسابات علني تقال أي كساب الجي سلام انتايو زي سرحة إذا قنات زي وي إذا قنات ريكونس زي أبيع
إذا ناي نقحت زبل تأجداس حتى يمثلني كم زي هي بالعلكة تصنعك التمنجستي تخلو مسارحين قبل اللو أب إرترانا إنترنت أقلقلوت يلا ناي ناس أميري أقلقلوت يلا ناي ناس برس ناي غازيت أيهون ناي راديو أقلقلوت يلا التمنجستي قاني كم زي زريت زبلو تخلو زلو حيلي أب هجراو تصتا ياسا أو علو زلو هجراو تصتا كاب وشتاوي كاب أمين كاب دقاوي تسألات رح يكونه كاب وشتي كقومو زخل سب كاب وشتي أي فعلن تجور زلخة عجبي وزبلو سب نعوون حدا كم تارجت وي كم سعر حجر سعر لولاونات جيرو سلزرعيو زدقعو سلزلايو زيهم كابتم بدوتاتيهم زبرديت علني زي كم حدا بايتا عند حراب إلنايو وي كم حدا بايتا عند حر أقميتنايو እንታይ ደኣ እዩ ክግበር ዘለዎ ውልቀ መላኽ ስርዓት ሲ ኣብነት ናብ ኤርትራ ንሕወሲድና ኣብኡ ዲ ክነብር እግዚአብሔር መፂ ተዘይወሲድዎ ኣይክእለይን እዩ ምናልባሽ እግዚአብሔር ወሲድዎ ነቲ ዘሎ ስርዓት እውን ካልእ ከምኡ ዝመስል ስርዓት ዲ ክትከል መጨረሻ እንታይ እዩ ዝብል ኣገዳሲ ሕቶ ኣሎ እሞ እስከ ዘርኢ ኣብዚ ሓደ በለና ዓባይ ሕቶያ ሳምሶም قربناتي أبركتو جبرت تأخوين انتهي خمسة دبل كاندي جونث آيتمرسن أمتي أقدم كاطوسط أنا حكاد ما منال بعد دخول نيلو تمنسي مسنوبسو خادم كابتي أبيرترا اللي كنريوت أن إحنا مالتيو تي أبوش تعدي بسلامة ومقدي أبسفل عليه وانات بقندو دمات بيرؤي ترى دنا جي 15 دنا برا تبغوصات عندنا برا دما بخمي تسرعات كم دحرمو رينا بدحري اون فتنيتات نيرونا يوضع على زلو فتنيتات ابناي بوتاينا عدنا مسنمص مالتي حجي ابنت نرت تداخوينا حجي انتايو كساب حجي تخون ريو نمنيو لوطي بسلاماو مقدي كمطفي اي رينا يون دلنا ግን ብከምዚ ይቀፅልኒ እዩ ከምዚ ኣይ ከይድኒ ንሓዋርዩ ነበርኒ ታሪክ ናይ ሃገራት ተመሊስና ድሕሪት ተዳጠሜትና ማለት እዩ ተዳሕሲስና እዞም ከምዚኣቶም ዓይነት ስርዓታት ብኸመይ እዮም ኣብ ካልኦት ሃገራት ሓሊፎም ወይ ድማ ተለዊጦም ኢልና ምስ ንሓትት ምስ ንርኢ ማለት እዩ ኣብዘን ድኻታት ፖስት ኮሎኒያል ሃገራት ናይ ደቡብ ኣሜሪካ ድየን ናይ ኤሽያ ድየን ናይ ኣፍሪቃ ድየን ብኸመይ እዞም ስርዓታት እዚኣቶም ተለዊጦም ኢልና ምስ ንርኢ ብዙሕ ግዜ እቲ ኣብ ልዕሊ ዕብለላ ወይ ድማ እቲ ኣውቶሪተርያን ስርዓተ ምሕደራ ናይ ሓዋሩ ላስቲን ሳይ ኣይኮነን ኣያምፅእን እዩ ረብሓታት ንህዝቢ ኣየርብሕ ነቲ ስርዓት እውን ኣብቲ ስርዓት ንዘለዉ ኢሌትስ እውን ኣየርብሖምን እዩ ሕጂ እዚ እንታይ እዩ ኣብ ውሽጦም ቅልውላው ይፈጥር ማለት እዩ እቲ ጉዳይ ናይ ግዜ ሕቶ እዩ ኣብ ውሽጦም ነነትሕዶም ከም ዝዋቅዑ ይገብር እዚ ምውቃዕ እዚ ድማ ካበይ ዝመፅእ ካብቲ ውሽጣዊ ፕሬዠርን ካብቲ ብደገ ዝመፆም ፀቕጥን ካብቲ ሳዕቤናት ናይቲ ፖሊሲታት ናቶም ዘጋጥም ቁጠባዊ ቅልውላውን ካብኡ እዩ ዝብገስ ማለት እዩ ሕጂ ስታቢሊቲ ዘለዎ ርግኣት ዘለዎ ስርዓት ክቆሙ ይክእሉን እዮም ብናይ ፀጥታ እዮም እንዳተሓለዉ ዝነብሩ እዚ ናበይ የስዕብ ብዙሕ ግዜ እቲ ሲናሪዮስ ምስ እንሪኦ ወታደራዊ ዕልዋ የጋጥም ብዙሓት ስርዓታት ኣብ ዝሓለፈ حتى قلت عمد أب أفريقيا تاريخ ناي معرب أفريقيا ويد ما أب سنترال أفريقيا تدارينا بزحات بقندون أب سودان وناب مبرق سودان أب سودان بعلو سودان ذكرت أمام مالتيو أب قريبة هاجرنا ذكرت أمرينا يوم مالتيو ميليتاري كو دي أتوم حجي بدو حجي وي إتناي سبيليانن تناي تناي سراويتين استحوذ تخوون خيل ويد ما وتسراويت ترى هذا عبلو لخوون خيل هذا بدو حجي حجي violent زخونيو ብዙሕ ግዜ ናቱ ማለት እዩ ሕጂ ሳዕቤናት ናቱ ኣለዎ ብዙሕ ፀገማት ኣለዎ ቫዮለንት ስለ ዝመፅእ ማለት እዩ ካልእ እንታይ ኣሎ እዚኣቶም ከምዚኣቶም ስርዓታት እንተደኣ ኮይኑሎም ብናቶም እሙን
እሙን ጀነራል ወይ ድማ ውላድ ናቶም ብቤተሰቦም እቲ ስልጣን ናብኡ የስግርዎ ተዳ ኮይኑሎም ሓደ ካብቲ ዝጥቀሙሉ ሜላታት እዩ ክዕወቱ ይኽእሉ ድዮም ኣይክእሉን እዮም ዝበሃል ሰዓት ኣሎ ብዙሕ ሳዕቤናት ኣሎ ኣብ ኣልጀርያ ኣብ ዝቐረበ እዋናት ዝርአናዮ ማለት እዩ ተፍሊቃሴ ንባዕሉ ናብ ዊልቸር እንዳታድፍእ ከሎ ነቲ ስልጣን ሳይ ንክገብሮ ሳይ ዘይገብሮ ሳያት ኣይነበረን ማለት እዩ ክሳብ እቲ ህዝቢ ንዒቡ ሳይ ዝኸውን እዚ ሓደ ሜላ ካልኣይ ሜላ እዚኣቶም ስርዓታት እዚኣቶም ዝጥቀሙሉ እዩ ካልእ ከም ሳልሳይ ሜላ ዝርአናዮ እውን ኣብዚ ዚምባብዌ ዘጋጠመ ኤክስፒሪየንስ ኣሎ እቶም ናቱ ጀነራላት እቶም ናይቲ ቀንዲ ኣገልገልቲ ናይቲ ዛኑ ፒኤፍ ዝነበሩ ንሙጋቤ ኣልዮሞ ግን ተሓታታይ ኣይገበርዎን በቲ ንሱ ዝገብሮ ዝነበረ ጌጋታት ሓቂፎሞ ማለት እዩ ክሳብ መጨረሻ ደገ ከይዱ ሲንጋፖር ዲና ገለ መይቱ ማለት እዩ እታ ሃገር ድማ ኣብ እቲ ኩነታት እትላ ብዙሕ ቅልውላው ናይ ዚምባብዌ ክሳብ ሕጂ መወዳእታ ኣይረኸበን ዘሎ ማለት እዩ ተሓታትነት ኣይተረኽበን ኣካውንታብሊቲ የለን እቲ ተገብረ ጌጋታት ገበናት ኣሎ ከም ተወንዚፉሎ ማለት እዩ ሕጂ እንታይ እዩ ባዕሎም ኢድ ስለ ዘለዎም እቶም ሰባት ነቲ ንሙጋቤ ዝኣለዩ ንኡ ሓቂፎም መፀኒሖም ነብሶም እውን ይከላኸሉላ ኣለዉ እቲ ዕድል ዝገበረ ገለገለ ሃገራት ድማ ዝተወደበ ውሽጣዊ ምንቅስቃስ ገሊኡ ድማ ብደገ ዝተሓገዘ ምንቅስቃሳት ብዙሕ ግዜ ኮቲ ብደገ ጥራሕ ዝተመወለ ብደገ ጥራሕ ዝተደፍአ ጥዕና ከምፅኣይ ርኤናዮ ናብ ታሪክ ማለት እዩ ናይ ሃገራት እቲ መበቆሉ ግን ናብ ውሽጢ ዓዲ እንተደኣ ኮይኑ እቲ ናይ ለውጢ ሓይሊ እቲ ናይ ደገ ሓይሊ ድማ ነቲ ናይ ውሽጢ ሓይሊ ዝድግፍን ናቱ ኣድቮኬትን ወሃብ ቃልን ምስ ዝኸውን ብዙሕ ግዜ እንታይ ኣሎ ዓወት ኣለዎ ማለት እዩ ሕጂ እዚ ለውጢ ርኢና ናብ ቱኒዝያ ርኢና ናብ ግብፂ ርኢና ምናልባት ዲቤት ክንገብረሉ ንኽእል ናይቲ ናይ ደገ ዝበዝሕ እቲ ደገፍ ወላ ናይ ውሽጢ ክንብል ንኽእል ግን ካብቲ ኣብነታት ክጥቀስ ዝኽእል እዩ እንተ ደኣ እቲ ለውጢ ዘምፅእ ሓይሊ ከምቲ ዝግባእ ክውደብ እንተ ደኣ ዘይክኢሉ ኣብ ከምዚ ኩነታት ማለት እዩ ኣብ ግብፂ ርኢናዮ ሕጂ እውን ኣብ ቱኒዝያ ንሪኦ ኣለና ካውንተር ኩ ይኸውን ማለት እዩ እቲ ስርዓት ዝኣለይካዮ ተመሊሱ ምክንያቱ ናይ ገንዘብ ሓይሊ ኣለዎ እቲ ናይ ውዳቤ ሓይሊ ኣለዎ ተመሊሱ ስልጣን ይሕዝ ነቶም ለውጢ ዘምፅኡ ድማ ግዳይ ይገብሮም ማለት እዩ እዚ ብቆንዶ ናብ ግብፂ ርኢናዮ ካብቲ ዝነበረ ዝኸፍእ ዲክቴተርሽፕ ድማ ተፈጢሩ ማለት እዩ ሕጂ እንታይ ዘርእየካ ኩሉ ዓይነት ለውጢ ድሕሪ ናይ ውልቀ ምልቂ ስርዓታት ዝመፅእ ሓደጋታት ኣለዎ ሌጋሲስ ኣለዎ ኔጋቲቭ ዝኾነ ኣለዎ ማለት እዩ እቲ ዕድል ዝገብር እቲ ውዱብ ዝኾነ ኣብ ውሽጢ ዓድን ኣብ ደገን ዝሰጠመ ናይ እምቢታ ውዳቤታት ምዝፍጠር እቲ ስርዓታት ክምውሖ ክእል እዩ እዞም ስርዓታት እዚኣቶም ግን ብወለንትኦም ብሰላማዊ መገዲ ንኽእለዩ ኣይክእሉን እዮም ምናልባት ግን ኣነ ከም ናተይ ቴዎሬቲካሊ ዳ ክኸውን ይኽእል ኣብነታት ኣለና ዲና ኣብ ዓለም ኢልና ክንሓትት ንኽእል እምበር እንተ ደኣ ሓያል ውዳቤ ናይ ውሽጢ ናይ ደገ ናይ ተቃውሞ ሳይት ደኣ ሃልዩ ምናልባት ካብ ደማዊ ዝኾነ ሳይ እውን ኮንሲድ ዝገብሩ ሳያት እውን ኣለዉ እዮም ኣብ ገለ እዋን ኢዶም ዝህቡ ኣለዉ ናይ ውልቀ ምልቂ ስርዓታት እዚ ኣብ ኤርትራ ዘሎ ከምኡ ክገብር ይኽእል ድዩ ትቐይሕ መስመር ተሓሊፉ ድዩ ዝበሃል ዲቤትስ ነይሩ ኣነ ብወገነይ ዳርጋ ክምለሰሉ ኣብ ዘይክእል ሳይ ካብ በፅሕቲ ነዊሕ ግዜ ሓሊፉ ዝብል ሳይ ዘለኒ ሓያል ብድሆታት እዩ ዘለና ሓራይ ዘርኢት ኣገዳሲ ነጥቢ እዩ ምናልባሽ እውን ንክትዕ ዝወስድ ነጥቢ ህያብ ኣባኻ ክመፅእ ትኩሉ ግዜ ዝሕተት ሓደ ነገር እንታይ እዩ እንታይ ዓይነት ለውጢ ኢና ኸ ንደሊ ዘለና እንታይ ኣማራፅታት ኢኸ ዘለና ምናልባሽ ኣብታ ናይ
زاري توسخ كتب لنا أبو يا خمسة سلاسة قبل تصنحة I think أتي only أمارات قوين يدري أنا مالتي تمرس زخانة حجراوي رأي مفتار مالتي هذا فيجن هذا رأي ناي حمد حجر construct قبل لك أو يكسفتر لك مالتي أنت وين تاينا إحنا بتصنحنا ناتو نت ديسكورس بحال وينات ناريتيف بحال تمنجست كنترول سلاز قورس سلاز عولو قال ناريتيف كتبكر عبد الله خالو زيد أنصار عبد الله واندا شفلا كايز خير مالتي حتى حدا تمرس زخانة قال حزبي كسعوبة زخال نقول بحدا خال بحث زخال رأينا عند حجر أبز فتر كالوان إذن ولدنا رأي دما أب حجر أو ربحة أب محبر أو فتحي كم زر إسلاس خلص أن حتى تندي بلو كستاين خي كون مالتي قبل علنا حق خون خل حق زكاة خلي كم زعينة situations مالتي كالون كان حدا حبراو بالسجنا ويكا معبالة خمس زخل أب كم زيهم زعموا صلوا مثلا متكلات استسرت من الزخون ترأي زبزح حزبي كردو أخل مالتي إذا كان إذا خلينا نتكلم عن داير لي كام مالتي بفلا وش داير ترانت خوين مالتي التباورز بحال ويت حيلز بحال أمر كابت منجستا كابت بايلنت زخون نولزلنا وسرعة نام حزب خميجر كشيفت تقوله كميجر كباور شيفت تمز أم كما عين situation مالتي حزب حيال أبزخون اللوان حيلي أب حزب أبز من لوس اللوان يخان زوم كلهم صنعنا رأيتات أبجبر ختو علام تخيل مالتي أجوهم من كبار كم زي أنتوا يكونوا ولا صنحنا حبريت هذا بحال كنترول غير وقال خلنا ولا صنحنا نقحتنا يتهزبي كتعبن تضاعفين كا leadership بحال عمر ويكا مرحلة بحال عمر حزب اختصرت انتخابهم كا وزخل حبريتان فلتتن بحنسا حبير كان يمسرحن كسايكل اللغة مالي نزغت قبل أو وش إرتاع اللي لا يكون عنده already نتعود ولا spaces بمولو تفاصيل ويدو لو تمنجست مالي من البعد كم زر سلاسة خبز صنحة بدقة كوما عينت نقح زخانة زيقا مالتي بزاح بغرز قدس زيقا فتيركا بسود ما بقلم قدسات كيروم نتيب وشتدل ما وشتدل ترادو لو سبعة تراخيب كامسون استما وشتدل مالتي حبريتا ملوات خون خيل تمكرتات ملوات خون خيل كالو alternative أب مفتار على عبي زخانة حجراو ما خطي زبديو مالتي قلنا كان يكون كم زر سلاسة قبل صنحة مالتي جتا دقي معجون تأمراز قبل خلانت حدا رأي مفتار رأي مالتي أجن عينا ذي رعنا ولا خبز تقاومتي قلن ولادنا تقاومن ولادنا عمل زي اترأينا بحبر التسب كبت حلو يبلو من مالتا يكونن كونسرفيشن يبلو من ويرا يبلو من مالتا يكونن قنت حبر التسب كردون كسعبون كخلال له مالك زبزح حزبي دسعبو رأي كوعوتا كاز خلاب كمزي على بايلانت زخون مخامر حيال زخون سراور السدد منقستي وهي سرعات كتعلي عبد خلوان مالتي الرأي هي تندلير لنا لو طيب حقيقة خمس بالكايو السلطان ناب حزبكم اللاسي مالتي من الباش مزي تتحيز زمت عنتوي ون زريت تناخيفو نيرو والكمال خاويان سرعتات زمصو صعبين اب سلطان كلو طرح يكونن ان كلاي مستعله وناتهم زخونه شجر አለዎ مجي خمزي كنبل صحنا حدا بمنتاي الا يون تحدا قداس حتوي تزي الا يلو مقد خاني اتبدحريኦም نزمت عينت سرعتون وسانيو حدا كاب تقول جيزه والكمالكاويان سرعتات وي ديكتاتورشيب دسعبو الصوم مستعليو حنساب بزح زي تخفل عدا قريفهم الكاخور كونيوم ناي ገንዘብ ዕዳ ድጻሕ ዘይኮነ ናይ ህይወት ናይ ካልእ ዝኣመሰለ ዕዳ ክገርፍልካ ክእል እዮም ካልእ እውን ብዙሕ ሓስያ ኣብቲ ሕብረተሰብ ስለ ዘውርዱ ኣብ ውሽጢ ኣብ ደገ እውን ክኸውን ይኽእል እዩ ነቲ ዝወረደ ሕብረተሰብ ብናይ ዓይነት ኢኻ ዕርቂ ክገብር ትኽእል ብናይ ዓይነት ኢኻ ጃስቲስ ክመፅእ ዝኽእል እውን ሓደ ሕቶ እዩ ምክንያቱ ብዘይ ፍርዲ ዝተኣሰሩ ብዘይ ፍርዲ ዝተቐተሉ ካልእ እውን ዘጋጠሞም ዝተበደሉ ሰባት ብዙሓት ክህልው ይኽእሉ እዮም እዞም ሰባት እዚኦም ፅባሕ زي والكملاخ نبلا منقص مسكده بمنتايوم كحاسو بمنتايوم كعرقون أبقليون زيتات ناتو زخانة رأخلو من أبنت أبانا عند حرينا يو تزلوا والكملاخ سرعتنا بحاجة كبابي طرح
ናይ ምጽጋዕ ዝምባሌታት ትርኢኻ ካልእ ከምኡ ዝኣመሰለ ዓይነት እውን ናሬቲቭ ድወን ወሎ ሕምያ ድወሎ ወይ ዘረባታት ዶ ንበሎ ብግልፂ ንሰምዖ ነገር እዩ ሜቢ ፅባሕ እንታይ ዓይነት ሳዕብየን ከምፅ እዩ እዚታት እውን ናቱ ዝኾነ ፋሲያ ክህልዎ ክእል እዩ ሕጂ እዚ ከም ሓደ ናይ መጨረሻ ነጥቢ ኣቐሚጠ እንታይ ኢና ክንገብር ዘለና ምናልባሽ ኣብ መጨረሻ ፖይንት ትብልዎ ነገር እንድሕር ኣሎ ኣብኡ ከኣቱ መስለኒ ህያብ ኢልዋ ይደታ ነታ ናይ ህያብ ይኽደ ድማ ሓደ ናይ ኮመን ቪዥን ናይ እምቢታ ቪዥን ክህሉ ክኽእል ኣለዎ እዚ ድማ ፍራግመንት ኮይንካ ዘይኮነ ሓደ ናሽናል ሙቭመንት ተፈጢሩ ጥራሕ እዩ እንታይ ክገብር ትኽእል ኮይኑ ስምዓኒ እዚ ድማ ምስቲ ናይ ውሽጢ ክላገብ ምስ ዝኽእል እዩ እዚ ንኩሉ ኣብ ደገን ኣብ ውሽጥን ዘሎ ሰብ ክዕስለልካ ይኽእል ነቲ ስርዓት እውን ምክንያቱ ዝግዝ ፈጥሮ ይኮነን ብዘይምሻለልካ ዘይከይድ ኣይኮነን ብውልቀ ሰባት ከምቲ ንብሎም ፀናሕና ውሑዳት ነቲ ናይ ፀጥታን ናይ ሲቪልን ናይ ባህልን ናይ ሜድያን እቲ ናይ ቁጠባ ኢንስቲትዩሽንስ ሓኒቆም ሒዞም ዘለው ግን ዘይውዳእ ፀጋታት ዘለዎም ዝመስሉ ግን ውሕዳት እዮም ሕጂ ነዚ ክንሃርሞ ተደኣ ኮይና ከም ህዝቢ ማለት እዩ እቲ ሓደ ኮመን ቪዥን ኣብኡ ዝሕቆፍ ኣብኡ ዝዕጠቕ እንታይ ክኸውን ኣሎ ካልእ ምስ ኣርጊበ ክብላ ዝደሊ ኤርትራዊ ፖለቲካ ብኤርትራዊ ዓይኒ ጥራሕ ክረአ ክኽእል ኣለዎ ኤርትራዊ ፖለቲካ ብኤርትራዊ ኦፕቲክስ ጥራሕ ክረአ ክኽእል ኣለዎ ብድሆታት ናይ ኤርትራ ኣዝዩ ብዙሕ እዩ ከምዚ እንትቆጦ ፀናሕና እዚ ስርዓት ዝፈፀሮ ሌጋሲስ ኣለው ናይ ፀጥታ ሌጋሲስ ኣለው እቲ ናይ ማሕበረ ቁጠባዊ ሌጋሲስ ኣለው ፅባሕ ዝፍጠሩ ናይ ቫኪዩም ስታያት ኣለው እዚ ስርዓት እዚ ከም ገለ ከይተፀበናዮ ሓደ መዓልቲ ረመኽ ምስ ዝብል ፖለቲካ ናይ ኤርትራ ድማ ብናይ ኤርትራ ኦፕቲክስ ተራእዩ እቲ ዘድሊ ዘበለ ምድላዋት ከይተገብረ ምዝፀንሕ ሳዕቤናት ናቱ ሓደጋ እዩ ናብቲ መስርሕ ናይ ስቴት ቢልዲን ናይ ኔሽን ቢልዲን ኣብቲ ናይ መሰጋገሪ እዋን ማለት እዩ ድሕሪ ፖስት ኢሳያስ ዘሎ ፔሬድ ብከምኣ መዓጥፍዋነ ህያብ ምናልባሽ ሪፍሬስ ክገብራ እንደገና ተሕቶ ውሳኽ ከብለላ እዚ ንብሎ ዘለና ሓደ ሃገራዊ ዝኾነ ራእይ ዘለዎ ናብ ኩሉ ዝበፅሕ ክፍጠር ኣለዎ ንብል ኣለና ምናልባሽ ሓደ ፈተነታት ዶ ንበሎም ወይ ኢኒሽቲቭስ ሜጀር ኢና ኢና ገቨርንመንት ኢን ኤግዛይል ዝበሃል ሰሚዕና ኣለና ግሎባል ይኣክል ዝበሃል ኣሎ ግን ምናልባሽ ካልእ እውን ክህሉ ክእል እዩ ዘይጠቀስኮ ገለገለ ካብቶም ኢኒሽቲቭስ ዝመፁ ገለ ኣጀንዳ ዶ ይበሎ ወይ ገለ ኢንተረስት ዶ ይበሎ እንታይ ብዘየገድስ ከምኡ ዓይነት ዝጨብዮም ነገር ኣሎ መስለኒ ሓደ በዚ ምክንያት ከዓ ይመስለኒ ኣብቲ ህዝቢ ኩሉ ከይበፅሑ ከለው ኣብ ፍርቂ ዝሕነቁ ዘለው መስለኒ ምናልባሽ ነዚ እውን ኣብ ግምት እቲኻ እንታይ ደኣ እዩ እሞ ኢና ክንገብር ዘለና ያ ከምዚ ዘለሰላሳ ሁሉ ፀንሐ እሱ ንባዕሉ ፕሬዲካመንትስ ወይ ካብቲ ስርዓት መራርሓ ንባዕሉ ዝፈጠረ ነገራት እንዲ ተፋሒልና ምህላውና ተኣኪብካ ብሓንሳቕ ዝኾነ ዲስካስ ዘይትገብረሉ ኩነታት ኢና በፂሕና ማለት እዩ መዓት ተፈናጭልና ብዙሕ ክስታያት ወላት ተቃውምቲ ዝበሃል ክስታይ ንባዕሉ ናይ ተቃውምቲ ዝበሃል ደንበ ንባዕሉ ብዙሓት ጨናፍር ዘለዎ ኮይኑ ኣሎ ማለት እዩ ከምዚ ክትብለ ፀናሕካ ዕላምኑ ከይበፅሕ ዝዕንቅፅዎ ቻለንጅስ እውን ዓበይቲ ቻለንጅስ ኣለዎ ማለት እዩ ሓደ እቲ ባዕልካ እቲ ዩኒት ዘይምህላው ማለት እዩ ትፋሕ ምባል ንባዕሉ ካልእ ሪሶርስ እንታይ ዓይነት ዓቕሚ ዘለዎ እዞም ጉጅላት ሃዚኦም ኣብ ክስታይ ክበፅሑ ካልእ ኣብ ሃገር ዘለካ ናይ ሃገር ፖለቲካ ዛረብ ዘለካ ንባዕልካ ማለት እዩ ንባዕሎም ዞም ሰባት ዋላ ንባዕልና ንሕና ማለት እዩ ሓደ ኢንዲቪጁዋል ቻለንጅስ ዓብዪ ቻለንጅስ ዘለዎ እቲ ሕብረተሰብ ትደገፈሉ ንባዕሉ ማለት እዩ ምናልባት ዝሓሸ ሓበሬታ ክትረክብ ትኽእል ትኸውን ዝሓሸ ሪሶርስስ ክህልውካ ክእሉ ኮይኑ ግን ካልኦት ነፍሶም ዝኽኣሉ ቻለንጅስ ኣለዎ ኣብቲ ዘለኻዮ ቦታታት ንባዕሉ ማለት እዩ ነቶም ቻለንጅስ ተጠቂሙ እቲ መንግስቲ ንባዕሉ እቲ ሓያል ዝኾነ መንግስቲ
نوعلنا تودتو كناتو ودبات غير بزخان فعكد لك خال مالتي تقندنا عايده سكفني كان عقد يمكن قلتلكم من تنتفكم مصالحكم ابوش تاسرع كمسارحنا كي زقون بزحات اكلات يم دلونا وكم كابتوم انستيتيوشنز نايت ستيت وينا تحجر جميركا سغاب individuals مالتي أحس إذا أرن في بعض ناي أمريكا يتفيل إذا فرد انتهت banality of the evil زبها الأمر على مالتي مسارح كي نحرق كي زقنا ويك حماس قبر زول السرعة مسارح كوينكا أبتسوس قبر عمس بنتفت كتساتف نقلها مالتي بخومي تري أنا زمالتي إذا سبب زين بنتفت أبتي مسرح ناي جبنا وش أجرهن أبجعهن أبكون تساتفهم دلوا السماء بخمي عينت يقع تحزم تخل أبزبزح هزب مزبزح خمسة عينت جبنات كي تفلت تكالي حاول أن تفلت ولا فليت كانت قورة جبنات أبزبزح هزبي أبزبزح اللوان جبنني أبزبزح اللوان تجاستيس دبها ويفتح دبها الأمر مننا تدفي إلا مالتي total diluted coin تدفي إلا مالتي قدام سب هرتان كلنا كيس عرر نداولو كم زجبان تغير لهم ليست قبر لنا نرام قال لي حسير جزيا مالتي حج خدامو كم قبر حاله ده حج كل سعر له مالتي تخيس عرر زلود نور حج مالتي تجبانات تزلود نور كيس عرر نداولو بريدات يبقى لهم صوت نور كل سعر له مالتي تجبانات كهر individual أبصراوي دولو نكال individual كم زع مثلا زقاس جميركا نبتكلات ناي من استخدام كاب ويبقى مع سرتات كتكا أو ترسيعون ومتزولو كندي عمتها تأثيرهم كم زلوا وعنا توصل أن إحنا مالتي قدمنا إذا كل جبنات بحدا سبع يكونوا يقبلوا بالزحات ناي ساعتنا إذا من قصتو خانو خليا ولا ده ساعات بافلتو دم زي أفلتو أبتباناليتي of the evils بهذولو ويمسارحنا كي كونكا كي مفصام أبكم عين البيزنس عشان ما الله مالتي هجي جاستيس بحال أمر فتحنا ختمت كمزة عين ترانزيشن نقدرنا بكله سيفلاوز لقنا من قصة كيد متدا أبزل خلوان إذا حجقنا يوم كتب لهم أنا حكى بدقة خن وش تدلو مفتنا divided كان كا بقلب وجلتها ندافن كان نحيت كا هذا سامع بدخلوا الستيج كوما عين فريكشن يسوم صوماتي هجي قليل يكون الناس يوم كتعلم تقندي إذا قد تسكنها بكنزي كمزة درس لا سوون كلتنا ونكون بلاس أنا حنا حتنا يحب تسابع بها هذا رأي مفتعرن تهاجر أورب حازب بحالن نحبر رب حازب بحالو نجارات أبقمت بمئتا أو مرح ساي كتسقط كعصر حلك عمالش بفلا يعطي حبر أورب حتات بحبر كبرونا زخولون بيت نجارات كومناليتيز نتليم أو سقط كابو مسرح قصي كأنا بتجاستي بحال أمر ناي مسكار تقولات كفترة خون وهي من البشتي موضع ناي ولك ملاخي سرعات حركة بيت زجبرو ولا دحر موضع قوون السيو مالتي بدحري ناي كطباوي شجر محبراوي شجر ناي فتحي حتى بزح حتوات تدفينهم زنبرو وي أب كيز استجبرو دحري تمي جركا خمسة تحازون ناي جزار رسو هذا معلت زليوي مثلني زو سقط زي بالكم أب زقودة يغني لنا توم زقطات النازل لو ثاني